هذا نرأي بحسب jag har en bror, komma, I syster och ett barn. أنا علني حدا حوي حنت حفتي كم دما حدا قلعة بوكتوم برور إزيا حنت يبلانا بزي تراي برور أي سوستر جين حنت ألوها och ett barn حدا قلعة بوكتوم تا أرتيكل نفلوتو مش سبسانتيف أب كندي خفل أب سلسلة هانشون إن برور هونشون أي سوستر إنتت شون إت barn أب سلسلة نخفلو هرايدو نمبر 2 Hvor är Muradi och faren din? Hvor är Muradi och faren din? أبي ያለው ቡር ብዙሓት ተምሃሮ ተገኝናሎም ማለት ፅሕፍና ስለምንታይ እታ ኤች ኣይትድመፅን እያ ቡር ቫ ቨም ቶም ኮሽን ማርክ ቶም በቃ ናይ ሕቶ ምልክታት ቶም ዳብሊው ኤች ኮሽን ስሎም ብእንግሊሽ እሶም እታ ኤች ኣይትድመፅ እያ ራይ ቫ ሄተር ዱ ቡር ኮመር ዱ ፍራ ቨም ኣርኻን ቡርዳን ሃር ዱ ዴ እታ ኤች ኣይነ ድምፃ ኢልና ራይ ንጠንቃላ ቡር ኣር ሙራዲ ኦግ ፋረን ዲን أبي له أدي خانات كان أبو خانات كان تتكي من حجري هما مورادي توم هونشن زوصلو دي وصلو حكي هونشن زوصلو سابستانتيف مجمرة صاحبنا مورادي لنا كم دما فارن هانشن سوزوخنا دين تتكي منا إذا صحف زيادة لنا تاقبران هلنا فور آر دي مور أوغ دين فار كنقبران هلنا هاري بتي ناي عين دوم سور ناي وان نتقالات كنجمر هلنا إذا كانت يبهال ناي حتى ملكت سبورش مولتاين إذا بونكتوم 4 نتبي إذا سبورش مولتاين تبان نمر 3 كاتن مين آر ستور كاتن مين آر ستور إن كات مين وانا نسخات كونكا بسخات ونم كسرب كلها مين هانشون كاتن مين ويدما مين كاتلنا فنصحبان خلنا مين كات آر ستور ويدما كاتن مين آر ستور och hunden din är liten. Hunden din är liten. تخيل بناتك نشتي إيو hunden din är liten وإنما katten min är stor أوكي ስለዚህ hunden din en hund ስዝበሃል እቲ hunden din መሪፅና ሕረ ግን ናይ ክልተ ነገር ንዛረባልና ምሽ ሓቂ ኣብዚ እቲ መጀመርያ ናይ ካት ዘሎ ናትካ ዋንነት ስለዝኾነ ሚን ተጠቂምና እታ ሁንደን ትኸልቢ ግን ናይ ካልእ ሰብ ስለዝኾነ hunden din ኢልና ሕራይ ካተን ሚን ኣር ስቶር och hunden din är liten ስለዚህ ክንቂረን ንኽእል ኢና ሓቀይ ብሚን ንጅምር ሚን ካት ኣር ስቶር och din hund är liten እውን ክንብል ንኽእል ኢና ማለት እዩ ብራ nummer 4 bilarna mina är svarta bilarna mina är svarta är ዘላታ bilen min är svart ክትብል ትኽእል ኢኻ bilarna mina är svarta ንብዙሓት ሰብ ንጥቀም ዘለና ሕራይ እዛ ቁፅሪ 4 ተፃሒፋ ዘላ ሚን ኢልና ጅምራ ንኽእልና mina bilar är svarta ስለዚ ቢለነ ብናይ ሳብስታንቲቭ ተጀመራ ቤስተምት ፎርም ክንገብሮ ፍሉጥ ክንገብሮ ክንክእል ኣለና ሕራይ nummer 5 ብሩረን ሚን ኣር ስኒል ብሩረን ሚን ኣር ስኒል ሓወይናተይ ምሽኪን እዩ ወይ ከዓ ሕያዋ እዩ ብሩረን ዲን ኣር ስኒል ናትካ ሓውካ ሕያዋ እዩ ሕራይ ሚን ናተይ ዲን ናትካ እዛ ፅሕፈት እዚኣ ብሚን ክንጅምራ ንክእልና ሓቀይ ሚን ብሩር ኣር ስኒል እውን ክንብል ንኽእል ኢና ማለት እዩ ብራ nummer 6 jag har en fin kopp och ett fint äpple ፈጅኻ ነቲ ኣጀክቲቭ ንምፍላጥ እየ ምፅያ እዚኣ ፊን ኢልናያ ዘለና ስለምንታይ ሃንሹን ስለ ዝኾነ ሕራይ ንሃንሹን ንሁንሹን ኣጀክቲቭ ኣይንቕይሮን ኢና ከም ዘለዎ ፅሓፍ jag har en fin kopp en fin väska och ett fint äpple ኣብ ኤፕለ ግን እንታይ እቲና ሕራይዋ ቲ ወሲኽና ሕራይ jag har ኣነ ኣለኒ ብራ nummer 7 Hvor mye koster väska di och bilen din? Hvor mye koster ክንደይ ዋግኡ väska di ናትካ ቦርሳ ወይ ናትክ ቦርሳ ከምኡ ድማ ማኪና ናትኪ ወይ ከዓ ማኪና ናትካ ዲን ናትካ ወይ ናትኪ ማለት እዩ ሕራይ ወይ ከዓ ዲኻ ናትካ ወይ ናትኪ ምክንያቱ ቫሄተር ዱ ተልና ብንወስድ መን ሽምካ ወይ ከዓ መን ሽምኪ ስለ ዝኾነ ንክልቲኡ ፆታ
ኣይትፈልኒ ሃረይ ንክልቲኡ ንጥቀመሉ ማለት እዩ ቮርሚየ ኮስተር ቬስካ ዲ ስለዚ ክንቂራት ኮይና ወላ ዲ ኢልና ክንጅምራ ንክእል ቮርሚየ ኮስተር ዲ ቬስካ ኦግ ዲን ቢል ክንገብራ ንክእል ኢና ሃረይ ስፖርት ሞልታይን ሕቶ ስለዝኾነ ሕቶ ጌርናዮ nummer 8 landet dit är stort landet dit är stort ማኪና ናትካ እንታይ እያ ሶሪ ሃገርካ ናትካ ዓባያ ወይ ድማ ዲት ላንድ አር ስቱርት ናይ ኢንቴንሽን ስንዛረብ ዘለና እቲ ኣጀክቲቭ ንባዕሉ ቲ ክወስድ ኣለዎ ሃረይ ኣጀክቲቭ ኣብ መወዳእታ ክንፅሕፎም ንኽእል ኢና ሃረይ ቢለን ሚን አር ስቱር ሁሰት ዲት አር ስቱርት ቢለን ሚን አር ስቱረ ክንገብር ንኽእል ኢና ሃረይ እዚኣ ኸ ሸሞንተ ስቱር ተጠቂምና ኣብዚ ግን ላንደት ዲት ኢልና ሃረይ ኢንቴንሽን ስለዝኾነ ሃገርካ ናትካ ወይ ሃገርካ ናትኪ ዲት ላንድ ኢልና ክንፅሕፋ ንኽእል ሃረይ ዲት ላንድ አር ስቱርት ክንገብራ ንኽእል ኢና ሃረይ nummer 9 barna mina går i barnehage och kunami går på skolan barna mina barn ክንገብራ ንኽእል ኢና ሃረይ ተኺልና ናይ ብዙሓት እዩ ሚነ ንፍሌርታል ኮይኑ ንሃንሹን ሁንሹን ኢንቴንሽን ንጥቀመሉ ሃረይ ባርና ሚነ ጎር ኢባርንሃገ ኦኩናሚ ወይ ድማ ሚኩነ በታ ሚ ተጀሚራ ጎር ፖ ስኩለን ፑንክቱም ጌርና ንመርቲ ታብላ ዲ አር ስቱር ኦግ ሁሰት ዲት አር ስቱርት ነቲ ታብላ ዲ ኢልናዮ ምክንያቱ ሁንሹን ስለዝኾነ ነታ ሁሰትካ ዲት ኢልናያ ኢንቴንሽን ስለዝኾነት ነስተብህል ሃረይ ንሃንሹን ዲን ንብሎ ንሁንሹን ዲ ንጥቀም ንኢንቴንሽን ፆታ ኣልቦ ዲት ንጥቀም ንፍሌርታልካ ዲነ ንጥቀም ሃረይ ታብላ ዲ አር ስቱር ስለላናትካ ዓብዩ ኦግ ሁሰት ዲት አር ስቱርት ከምኡ ድማ ገዛናትካ ዓብዩ ድራ ኣብ ህሎ ኣብ ዩቱብ ከለኹ እቶም ተምሃሮ ኤን ኣቱ ብኤን ክምሃር ትደልዩ 97 39 08 89 ቴሌፎነይ ደውሉለይ ብፍላይ ከዓ ኤን ኣቱ ሓዳሽ ኮርስ ዘይመልአት ሕጂ ወርቻ ተጀምር ኣለው ደውልኩም ረኸቡኒ ክትመሃሩ እንዳደለኹም ኣባኹም ዝግበኩም ንኽእል